ጌጋ መገዲ እዩ በዚ ዝኸዱ ፈጺሞም ኣይተመለሱን። ሰላም ታው ነይ ረሳኹን ሰላም ናይ ሃፍቶም ዩቲዩብ ቻናል ተኸታተል ዝኾንኩም ብላኹም ደሓንዲኹም ከመይለኹም ኣነ ጽቡቕያ ኣምላኽ ይመስገን። ሎማዓንቲ እውን ጌጋ መገዲ እዩ እንኸዶ መገዲ ጌጋ መገዲ ስለ ዝኾነ ፈጺምካ ብኡ ከይትኸይድ ወይ ከዓ ብኡ ንኽትኸድ ዝገብሩኻ ነገራት ወይ ከዓ ዝኸዱ ሰባት ኣይተመለሱን። ስለዚ ነዚ ቪድዮ እዚ ትከታተል ዘለኻ ላይክ ናበልካ ሓይርካ ንጽናሕ ኢኻ ላይክ ናበልኩም ናሓብርኩም ጽንሑ ቤተሰበይ በዚ መንገዲ እዚ እንድሕር ከይድኩም ግን ቀልጢፍኩም ክትምለሱ ትኽእሉ ኣለኩም። እንታይ ዓይነት መገድታት ኣለዉ ብዝርዝር ኩሎም ክንሪኦም ኢና። ጌጋ መገዲ እዩ ብኡ ዝኸዱ ኣይተመለሱን ከይትኸዱ ኣቋርፁ። እቲ ቀዳማይ በዚ ዝኸዱ ኣይተመለሱን ንዝብል ሰብ ዝኸዶ ኣይትስዓብ። ሰብ ዝኸዶ መንገዲ ወይ ከዓ ንስኻ ዘይደለኻዮ ሰባት ከይዶምዎ ኢልካ ብናቶም ዓርሰ እምነትን ኮንፊደንስ ፈጢርካ ብናቶም መንገዲ ክትኸይድ ከም ዘይብልካ እዩ ማለት እዩ። ስለዚ ሰባት ከይዶም ኢልካ ክትኸይድ የብልካ። ንኣብነት ኣብቲ ሽግር ምስ ዓለብካ ኣብቲ ኩነታት ምስ ወደቕካ እንታይ ኢልካ ክትውስን ትሓስብ ትኽእል ኢኻ ማለት እዩ። ሰባት እኮ እዮም ሸዊዶምኒ ወይ ከዓ ሰባት ብኡ ክኸዱ ስለ ዝረኣኹ እኮ እየ ንኸይትብል ሰባት ብዝኸድዎ ክትኸድ የብልካን። ኩሉ ግዜ ዋላ ንሶም ዝኸድዎ ናትካ ምርጫ ክኸውን ይኽእል እዩ። ንእሶም ዝኸድዎ ናትካ ምርጫ እንትኾይኑ እውን ክትገብሮ ዝግበአካ እንታይ እዩ ኣሚንካ ኣለኹ ክትኸይድ ትኽእል ኣለካ። ኣብኡ መከራን ሕማቕ ነገራትን ከጋጥመካ ይኽእል እዩ። በርግፅ ግን ኣሚንካ ኣሎ እንድሕር ከይድካ ግን ተጠያቂ ባዕልኻ ትኸውን ትኽእል ኢኻ። ሰባት ከይዶም ኢልካ ግን ናብ ገደል ክትኣቱ የብልካን ማለት እዩ። ስለዚ እዚ ጌጋ መገዲ እዩ ማለት እዩ። እንድሕር ንስኻ ኣሚንካ ኣሎ ትኸድ ሃሊኻ ኮይንካ ግን ትኽክለኛ መንገዲ ክኸውን ይኽእል እዩ ማለት እዩ። ስለዚ እቲ ጌጋ መንገዲ እዩ ሰባት ብኡ ዝኸዱ ኣይተመለሱን ንዝብል እቲ ቀዳማይ እዚ እዩ። እቲ ካልኣይ ድማ እንታይ እዩ ወልፊ እንስስን ኣይትልመድ። ወልፍታት እንስሳትን ኣይትልመድ። ብኡ ዝኸዱ ሰባት ኩሎም ኣይተመለሱን። ብዙሕ ነገራት ኣብዚ ክንዘራረብ ንኽእል ኢና ኩራት ቤተሰበይ። ወልፊ ማለት እንታይ እዩ ሱሳት ሓንሻትን ሽጋራን መስተ ምብዛሕን ኣይትልመድ። ብኡ ዝኸዱ ሰባት ኣይተመለሱን። መብዛሕትኦም ሽጋራ ዝሰትዩ ወይ ከዓ ሽጋራ ዝስሑ ሰባት ወይ ከዓ ወልፊ ዝለመዱ ሰባት ወልፊ ክበሃል ክኽእል ከሎ ብዙሕ ነገር ክንትንትን ንኽእል ኢና። ወልፍታት ናይ ሴክስ ወልፍታት እውን ክህልዉ ይኽእሉ እዮም። እዞም ወልፍታት እዚኦም ግን መወዳእቶኦም ናበይ እዮም ዝወስዱ እንተኢልካ ናብ ሞት እዮም ዝወስዱ። ስለዚ ብኡ ወልፈኛ እንድሕር ኮይንካ ኩሉ ግዜ ወይ ናይ ቁማር ወልፈኛ እንድሕር ኮይንካ ኣብ መወዳእታ ክገጥመካ ዝኽእል ነገር እንታይ እዩ ዘይምምላስ እዩ ማለት እዩ። ሞት ኣሎ። ስለዚ ኩላህና ሞት ምዃንና ፍሉጥ እዩ። ግን ዕድሜኻ ክሕፅሩልካ ወይ ከዓ ብኡ ተኸይድካ ጌጋ መንገዲ ስለ ዝኾነ ክትምለስ ኣይትኽእልን ኢኻ። እንተኸይድካ እውን ቀልጢፍካ ነቂሕካ ነዚ ቪድዮ ዘሪእኻ ክትምለስ ትኽእል ኣለካ። ስለዚ ወልፊ ክትለምድ ክትክእል የብልካን ማለት እዩ። ወልፊ ሕማቅ እዩ። ወልፊ ብዙሕ ዓይነታት እዩ። ወልፊ ክትለምድ ክትክእል የብልካን። ስለዚ ክትለምዶ ዘለካን ዘይብልካን ፈሊኻ ናይ ምፍላጥ ምርጫ ድማ ናይ ባዕልኻ እዩ ማለት እዩ። ስለዚ እቲ ሳልሳይ ጌጋ መገዲ ድማ እንታይ እዩ ንባዕልኻ ትሕት ኣቢልካ ርድኢት ምህላው እዩ። ንባዕልኻ ትሕት ዝበለ ርድኢት ምህላው ኩሉ ግዜ ኣነ ኣይክእልን ኣነ ኣይበቅዕን ኩሉ ግዜ ኔጌቲቭ ሳይድ ዝኾኑ ርድኢታት ካብኻ ክተርሕቆም ክትክእል ኣለካ። ኔጌቲቭ ሳይድ ኩሉ ግዜ ጌጋ መገዲ እዩ። ንስኻ መልክዕኻ ጽቡቕ ኢኻ ኩሉ ነገራት ከቁመናኻ ተስተኻኸለ እዩ። ሃፍታም ክትኸውን ኢኻ ጥዕና ኣለካ እዩ። ኣብ ዝኾነ ደረጃ ንኽትበፅሕ ኩሉ ግዜ ትኽክለኛ ርድኢት ክትክሕዝ ኣለካ። እቲ ርድኢት ንሱ ድማ እንታይ እዩ ትሕት ዝበለ ርድኢት ንባዕልኻ እንድሕር ዘይብልካ ኮይኑ ማንም ሰብ እውን ከኽብረካ ይኽእልን። መብዛሕትኦም ሰባት ዝኽበሩ ንባዕሎም ዓብዪ ርድኢት ስለ ዘለዎም እዮም። ስለዚ ንባዕልና ዓብዪ ርድኢት ክህልወና ክኽእል ኣለዎ ማለት እዩ። ንባዕልና ትሕት ዝበለ ርድኢት እንድሕር ሃልይና ኮይኑ ግን ማንም ሰብ ከኽብረናን ክከናኸነናን ኣይኽእልን እዩ ማለት እዩ ኩራት ቤተሰበይ። ስለዚ በዚ መንገዲ እዚ ክትከዱ ፈፂምኩም የብልኩምን ማለት እዩ። እቲ ቀፂሉ ዘሎ ድማ እንታይ እዩ ጌጋ መገዲ እዩ ብኡ ዝኸዱ ኣይተመለሱን ንዝብል ድማ ሰባት ምኽሪ ናይ ሰባት ምኽሪ ከየጋግዩኻ ናይ ሰባት ምኽሪ ክትቅበል ክትክእል የብልካን ወይ ከዓ ናይ ሰባት ምኽሪ ሸኩልካ ክትቅበል ትኽእል የብልካን። ሰባት ዝውስንዎ ውሳኔ ንዓኻ ክጥይቐካ ይኽእል እዩ። ስለዚ ውሽጥኻ እንድሕር ከይጥይቐካ ደሊኻ ሰባት ዝውስንዎ ውሳኔ ክትገብር ክትክእል የብልካን። ከመይ ንሳቶም ዝውስንዎ ዘለዉ ብናቶም ርድኢትን ብናቶም ኣመለኻኽታን ብናቶም ዕላማን እዩ። ንስኻ ድማ ብናቶም ዕላማ ተደሪኽካ ክትውስንን ንቐጻሊ ህይወትካ ኣብ ዘይደለየ ነገር ክትረኽቡን ኣይትደልን ኢኻ። ስለዚ ናይ ሰባት ምኽሪ ክተመዛዝነሉ ወይ ከዓ ተጠንቂቕካ ክትሓስበሉ እዩ ዘለካ። ሰባት ከየጋግዩኻ ወይ ከዓ ብመንገዶም ከይወስዱኻ ኣብ ናቶም ጭቆና ስርዓት ከይትትከል ክትጥንቀቕ ክትክእል ኣለካ። እቲ ቀፂሉ ጌጋ መገዲ እዩ ብኡ ዝኸዱ ኣይተመለሱን ንዝብል ድማ እንታይ እዩ ካብ ወገናውነት ክትርሕቕ ክትክእል ኣለካ። እዚ ኩራት ቤተሰበይ ናይ ኩላህና ሕማምን ናይ ዓለም ለኻዊ ሕማምን እዩ ኮይኑ ዘሎ። ስለዚ ካብ ወገናውነት ክትርሕቕ ክትክእል ኣለካ። ወገናውነት እንታይ እዩ? ወገናውነት ማለት ካብ ቤተሰብ ይጅምር።
ከምኡ ኢሉ ናብ ሃገር ከምኡ ኢሉ ናብ መንደር ከምኡ ኢሉ ናብ ዞባ ከምኡ ኢሉ ናብ ክልል ናብ ሃገር ይኸይድ ስለዚ ኩሉ ግዜ ንስኻ ክትገብሮ ዝግበአካ እንታይ እዩ ብኡ ዝኸዱ ሰባት ኣይተመለሱን ብወገናውነት ተዘፊቖም ኣብዚ ሕጂ ሰዓት ትሪእዎ እንተሃለኹም ዓለምና ብወገንን ብሩዋን በመላኻኽታን ብቆርበትን ተፈላለዮም ዓለም ናብ ዘይተደልየ ብራኸ ዓወፅወፅ ክእትውዋ ክኢሎም እዮም ስለዚ ንሕና ክንገብሮ ዝግበአና እንታይ እዩ ኩሉ ግዜ ካብ ወገናውነት ክትርሕቅ ክትክእል ይብልካን ብርግፅ ንኣብነት ሰፈርካን ካልእ ሰፈርን ኩዕሶ ይጫወቱ ይህሉ ኩዕሶ ስፖርታዊ ጨዋነት እዩ ክጫወቱ ከለዉ ንስኻን ሰፈርካ ምድጋፍ ማለት ወገናውነት ምርኣይ ማለት እዩ ምክንያቱ ሰፈርካ ክስዕሩ ኢኻ ደስ ዝብለካ እዚ ናይ ተፈጥሮ ሕጊ እኳ እንተኾነ ግን ወገናውነት ግን ይፍለ እዩ ወገናውነት ካብ ከምዚ ዓይነት ፍልይ ዝብል እዩ ንኣብነት ወገናውነት ንሕማቕ ነገር ክቕየር ክኽእል ከሎ ናብ ምቕታል ናብ ምዝራፍ ናብ ዘይተደለየ ዓውፅወፅን ሕማቕ ፖለቲካ ርድኢትን ሕማቕ ንሰባት ምዝራብን ኣብ ማሕበራዊ ሚድያ እናመፃኻን ወገናውነትካ ምርኣይን ምንፅብራቕን ነዚ 21 ክፍለ ዘመን 22 ክፍለ ዘመን ዘይኸውን ርድኢት ሒዝካ ናብ ወገናውነት ኣቲኻ ኣብኡ ምዝፋቕን ኣብ ሽግር ምርካብን እዩ በዚ ዝኸዱ ሰባት ኩሎም ኣይተመለሱን መወዳእቶም ዓፂዶም እዮም ማለት ሰብ ድማ ከምቲ ኩሉ ግዜ ዝነግረኩም ኩራት ቤተሰብ ዘርኦ እዩ ዝዓፅድ ዘርእኻ ይኸይትዓፅድ እንድሕር ደሎ ኮይንካ ካብ ወገናውነት ክትክእል ኣለካ እቲ ቀፂሉ ዘሎ ድማ ጌጋ መገዲ እዩ ብኡ ዝኸዱ ኣይተመለሱን ንዝብል ድማ እንታይ እዩ ሕጂ እውን ምስኡ ተመሳሳሊ እዩ ዓሌት ኣይትቁፀር ዓሌት ማለት ኣነ ወዲ ጭዋ እየ ኣነ ወዲ ሸሞንተ ዝፋን እየ ኣነ ወዲ ከምዚ እየ ኣነ ወዲ ገለ ይውለድ ዝብሉ ኣመላኻታት እዚኦም ብጣዕሚ ሓደገኛታት እዮም በዚ ሓደ ኣጋጣሚ ክነግረኩም ዝደሊ እንታይ እዩ ደርፍታትና ኩሎም ወገናውነት ኣለዎም ዓሌት ተኮር እዮም ኣነ ጀግና እየ ንስኻ ታሕተዋይ ኢኻ ትዕቢት ንሰብኽ እንድሕር ኮይና ንትውልዲ ኩሉ ግዜ ዕንወት ዘለዎ ትውልዲ ኢና ክንፈጥር ንኽእል ስለዚ ዓሌትና ኩሉ ግዜ ክንቆፅር ክንክእል የብልናን ዓሌትና ካብ ኣዳምን ሔዋንን እንዲ ዝምዘዝ ንሕና ዘርኢ ኣብርሃም ኢና 4 ነጥቢ ካብዚ ውጪ የለን ቀዲሙ ተፈጠረ ኣዳም ጥራሕ እዩ ካብ ቀጢሉ ተፈጠረ ድማ ማቱሳላ ከምና ኣላ እስካዕ መወዳእታ ንሕና መፂና ኣለና ስለዚ ቀዲሙ ተፈጢሩ ኣነ ጭዋ እየ ዝብል ኣመላኻታት ዓሌትካ እናቆፀርካ ሰብ ምዃንካ ጥራሕ ክርድአካ ክኽእል ኣለዎ በዚ መንገዲ ዝኸዱ እውን ዓሌታውያን ሰባት ሂወቶም ኣብ ሕማቕ ዓዘቕትን ሕማቕ ሽግርን ጥሒሉ ብኡ ስለ ዝኸዱ ኣይተመለሱን ማለት እዩ እቲ ቀጢሉ ዘሎ ጌጋ መገዲ ድማ እንታይ እዩ ብትዕቢት ኣይትወጠር እዩ ትዕቢት ንውድቀት ተቐድማ ይብል መጽሓፍ ስለዚ እስኻ ብትዕቢት እንድሕር ትውጠር ኮይንካ ኩሉ ግዜ ክትወድቕ ኢኻ ማለት እዩ መብዛሕትኦም ዕቡያት ሰባት ነገስታት ናይ ዓለም ክንርኢ ንኽእል እያ መጀመርያ ክወድቁ ክጅምሩ ከለዉ ብዕባይ እዮም ዝጅምሩ ስለዚ እንድሕር ትዕባ ኮይንካ ድማ ጌጋ መገዲ እዩ ማለት እዩ በዚ መንገዲ ዝኸዱ ሰባት ኩሎም ወዲቖም እዮም ማለት እዩ እዚ ጌጋ መገዲ እቲ ቀፂሉ ዘሎ ድማ ፀላእትካ ይተሳድድ እዩ መብዛሕትኦም ፀላእቶም ከሳድዱ ኢና ንርኢ ብዝተፈላለየ መንገዲ ማለት እዩ ፀላእትና ግን ክንሳደም ክንክእል የብልና ንምንታይ ለውጥና ጥራሕ እዮም ክርዩ ዘለዎም ንስኻ ተለዊጥካ ክርዩካ ጥራሕ ዘለዎም እምበር ፀላእትካ እንድሕር ተሳድድ ኮይንካ ንስኻ ወዳቓይ ክትኸውን ኢኻ ወይ ከዓ ኣብ ትሕቲኦም ኮይንካ ለማኒኦም ናቶም ክትኸውን ኢኻ ፀላእትካ እዮም በቃ ንሳቶም ናትካ ዕብየት ናትካ ለውጢ እዮም ዘይደልዩ ንስኻ ድማ እንታይ ክትገብር ትኽእል ዘለካ ተለዊጥካ ክተርዮም ክትኽእል ኣለካ ንስኻ ድማ እንታይ ክትገብር ትኽእል ኣለካ ንሶም ዘይግምትዎ ደረጃ ንሶም ዘይፈልጥዎ ቦታ ኮይንካ ክትረኣዮም ክትክእል ኣለካ ክቡራት ቤተሰበይ እቲ መወዳእታን ቅድሚ ምዝራበይ ግን ነዚ ዩቲዩብ ቻናል ሓድሽ ዝኾንኩም ሰባት ከምዚኦም ካልኦት ትምህርቲ ሓዘል ምኽርታትን ሒዘልኩም ንኽመፅእ እንድሕር ትደልዩ ኮይንኩም ነታ ጎኒ ዘላ ናይ ደወል ምልክት ናነኻእኹም ሰብስክራይብ እናገበርኩም ቤተሰብ ክትኾኑ ትኽእሉ ኢኹም ኣነ ሓቢረኩም ፀንሐኹ ዘለኹ ሃፍቶም እየ እዚ ሃፍቶም ዩቲዩብ ቻናል እዩ ቀፂሉ ዘሎ ድማ እንታይ እዩ ጌጋ መገዲ ዝኸዱ ወይ ከዓ ጌጋ መገዲ እቲ ናይ መወዳእታ ድማ እንታይ እዩ ንዘይደልዩኻ ሰባት ፈፂምካ ክደልህ ትኽእል የብልካን እዚ እቲ ኣነ ዘስመርኩሉ ዓብዪ ፖይንት ነጥቢ እዩ ንዘይደልዩኻ ሰባት ወይ ከዓ ንዘይሓልሙልካ ወይ ከዓ ንሶም ኣብ ደሞም ኣቲኻ ዝኾነ ቫልዩ ክተምፅእ እንድሕር ዘይትኽእል ኮይንካ ኣብ ስነ ኣእምሮኦም እንድሕር ዘይለካ ኮይንካ ንዘይደልዩኻ ሰባት ክደሊ የብልካን ምክንያቱ ሂወት ኣይድገምን እዩ ምክንያቱ ሂወት ስለዘይድገም ድማ ንዝደልዩኻ ሰባት ጥራሕ ኣድቫንቴጅ ክትክእል ኣለካ ንኣብነት ንሓንቲ ጓል ክተፍቅራ ትኽእል ኢኻ ንሳ እንድሕር ዘይፍቂራትካ ኮይና ዘይትደልየካ እንተኮይና ንስኻ ክትገድፎ ክትኽእል ኣለካ ንምንታይ ሂወት ኣይድገምን ንምንታይ ዕድሜኻን ግዜኻን ተቃፅል ንምንታይ ንዘይደልየኻ እናደለካ ንዘይደልዩኻ እናደለኻ ሂወትካ ተበላሽ ክብርኻ ስለዚ እዚ ምዃኑ ተረዲእኹም በዚ መንገዲ እዚ ክትከዱ ይብልኩም ንዝደልየኩም ሰባት ክደልዩ ጥራሕ እዩ ዘለኩም ናይ ሎሚ ዓንቲ እዚኦም ጌጋ መገዲ ዝኸዱ ኣይተመለሱን እዮም ዝብል ኣርእስቲ ቪድዮ ዝሃግዎ ነዚ ይመስል ነይሩ ኩራት ቤተሰበይ ኣብ ቀፃሊ ተመሳሳሊ ሰዓትን ተመሳሳሊ ፕሮግራም ክመፅእ እየ ኣነ ሓቢረኩም ፀንሓኹ ሃፍቶም ነይረ እዚ ሃፍቶም ዩቲዩብ ቻናል እዩ ሰላም ቤተሰብ